ዓመተ ሰላም፣ ራህዋን ብልጽግናን ክትኮነልና እናተመነና ዝተቐበልናያ 2018 ኣብ ዞባ ቀርኒ ኣፍሪቃ ሰላምን ሰናይ ናይ ምትሕግጋዝ ጉርብትናን ኣስፊና ተፋንያትልና ኣላ። እዛ ሓዳሽ ዓመት 2019 ድማ ነዚ ሃዋህው እዚ ብልምዓት ብልጽግናን ክትኩልዐልና ሓላፍነት ነሰክም ኣለና። ሰላምታ ኣይረሳዕናን ዝኸበርኩም ተኸታተልቲ መደባት ኤር ቲቪ። ኣብዚ ዓመት እዚ ካብ ዝነበሩ ዓበይቲ ዲፕሎማስያዊ ንጥፈታት ሒዝናልኩም ቀሪብና ኣሎና። ሰናይ ምክትታል። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ብዝወሰድዎ ተባዕ ስጉምቲ፣ ኤርትራን ኢትዮጵያን ንናይ 20 ዓመታት ምዕራፍ ኩነተ ኲናት ብምዕጻው፣ ሓድሽ ምዕራፍ ሰላምን ምሕዝነታዊ ምትሕግጋዝን ከፊተን። በኢትዮጵያና ኤርትራ መካከል ላለፉት 18 ዓመታት ነግሶ ንዝሓለፈ 18 ዓመታት ኣብ መንጎ ኤርትራን ኢትዮጵያን ሰፊኑ ንዝነበረ ሞት ኣልቦ ኲናት መሰረታዊ ፍታሕ ንምምጻእ፣ መንግስቲ ኢትዮጵያ ጻውዒት ሰላም ንመንግስትን ህዝብን ኤርትራ ምቕራቡ ከም ዓቢ ስጉምቲ ክውሰድ ይግባእ። ምፍታሕ ጉዳይ ዶብ ኢትዮጵያን ኤርትራን ብቐንዱ ናይ ህዝብና፣ ብፍላይ ከኣ ኣብ ከባቢ እቲ ዶብ ናይ ዝነብሩ ዜጋታትና ጥቕምታት ይሕልወልና። ብዘይካዚ ድማ ነቲ ኣብ መንጎ ክልቲኤን ሃገራት ዝህሉ ርክብን ነቲ ዞባ ኣብ ምርግጋእን ዓቢ ድርኺት ይህልዎ ካብ ዝብል ጽኑዕ እምነት ዝተላዕለ ተበግሶ እዩ። ይኖረዋል ከሚል ጽኑ እምነት በመነሳት የተወሰደ እርምጃ ነው። ወጻኢ ካብ ዘመተታት ህዝባዊ ርክባትን ዜናዊ ምቅብባልን ንህሉው ኩነታት ብቐጥታን ብዕምቆትን ክንፈልጦን ቀጻሊ ውጥን ስራሕ ምእንቲ ክንነድፍን ልኡኽ ናብ ኣዲስ ኣበባ ነበግስ ኣሎና። ኣብ 2018 ኣብ ዞባና ትስፉው ምዕባለታት ሰላምን ምርግጋእን ተኸሲቱ ኣሎ። እዚ ድማ መንግስቲ ኢትዮጵያ ነቲ ክልቲኤን ሃገራት ኣብ ታሕሳስ 2000 ዝኸተማሉ ስምምዕ ኣልጀርስ፣ ከምኡውን ኣብ ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ብዘይ ቅድመ ኩነት ክትግበር ድሕሪ ምውሳኑን፣ ፕረዚደንት ኢሳያስ ኣፈወርቂ ድማ ንህልው ኩነታት ብቐጥታን ብዕምቆትን ንምፍላጥን ቀጻሊ ውጥን ስራሕ ንምንዳፍን ልኡኽ ናብ ኣዲስ ኣበባ ድሕሪ ምስዳዱን ድማ ዝምድና ክልቲኤን ሃገራት ቅልጡፍ ምዕባለታት ከመዝግብ ተራእዩ። ፕረዚደንት ኢሳያስ ኣፈወርቂ ናብ ቀዳማይ ሚኒስተር ኣብይ ኣሕመድ ብዝሰደዶ ቀዳማይ መልእኽቲ ድማ፣ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣብ ኤርትራ ወግዓዊ ምብጽሑ ሓድሽ ናይ ሰላምን ምሕዝነትን ምዕራፍ ዘበስር ታሪኻዊ ፍጻመ ብምዃኑ፣ ብኣማኢት ኣሽሓት ዝቑጸር ህዝቢ ኤርትራ ኣብ ጎደናታት ብምውጻእ ውዕዉዕ ህዝባዊ ኣቀባብላ ገይሩሉ። ክልቲኦም መራሕቲ ሃገራት ድማ ነቲ ንልዕሊ 20 ዓመታት ሰፊኑ ዝጸንሐ ናይ ኲናት መንፈስ ንምሕካኽ ሓሙሽተ ነጥብታት ዘጠቓልል ሓባራዊ ኣዋጅ ሰላምን ምሕዝነትን ኣብ ኣስመራ ከቲሞም። ኣብቲ ኣዋጅ ኣብ መንጎ ኢትዮጵያን ኤርትራን ዝጸንሐ ኩነተ ኲናት ክኽትም፣ ክልቲኦም መንግስታት ንህያው ረብሓታት ህዝብታቶም ንዘገልግልን ዘሳጉምን ጥቡቕ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን ምትሕብባር ክሰርሑ ምዃኖም፣ ኣብ መንጎ ክልቲኤን ሃገራት ናይ መጓዓዝያ፣ ንግድን ቴሌኮሙኒኬሽንን ርክብ እንደገና ክጅመርን ዲፕሎማስያዊ ህላወን ንጥፈታትን ክሕደስን ውሳኔ ዶብ ኤርትራን ኢትዮጵያን ክትግበርን ክልቲኤን ሃገራት ዞባዊ ሰላምን ልምዓትን ምትሕብባርን ንምውሓስ ብሓባር ክሰርሓን ተሰማሚዖም። ናይ ህዝቢ ኤርትራን ናትኩምን መልእኽቲ ሒዘ ንኣዲስ ኣበባ ይኸይድ ስለ ዘለኹ፣ ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ወግዓዊ ምብጻሕ ንምፍጻም ኣዲስ ኣበባ ምስ ኣተወ ድማ፣ ብኣማኢት ኣሽሓት ዝቑጸር ህዝቢ ኢትዮጵያ ኣብ ጎደናታት ብምውጻእ፣ ባንዴራታት ክልቲኤን ሃገራት እናንበልበለ ውዕዉዕ ህዝባዊ ኣቀባብላ ገይሩሉ። ከም ውጽኢት ናይቲ እናማሞቐን ብምትእምማን እናዓሞቐን ዝመጸ ዝምድና ክልቲኤን ሃገራት ድማ፣ ኤምባሲታት ክልቲኤን ሃገራት ብወግዒ ክኽፈት እንከሎ፣ ኣገልግሎታት ቴሌኮሙኒኬሽንን መጓዓዝያ ኣየርን ድማ ተጀሚሮም። መስመራት መጓዓዝያ ምድሪ ደባይ ሲማ ቡሬን ሰርሓት ዘላንበሳን፣ ከምኡ ድማ ኣብዚ ሓድሽ ዓመት መስመር መጓዓዝያ ምድሪ ኦም ሓጀር ሑመራ ንነጻ ምንቅስቓስ ህዝብን ንብረትን ተኸፊቶም። ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት፣ ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ዳግማይ ናይ ስራሕ ምብጻሕ ብምፍጻም፣ ንገስጋስ ምኽታም ኣዋጅ ሰላምን ምሕዝነትን ኤርትራን ኢትዮጵያን ዝግምግምን ናይ መጻኢ መደባት ዝሕንጽጽን ርክብ ኣካይዶም። ኣብ ስነ ስርዓት ምምራቕ ፋብሪካ ሽኮር ኩራዝ ቁጽሪ 3 ድማ ተሳቲፉ። ኣብ መንጎ ሃገራቶም ዘላቒ ሰላም ንምስፋን ብዝወሰድዎ ተበግሶን ዘካየድዎ ጻዕርን ብምድናቕ ሕቡራት ኢማራት ዓረብ ንመራሕቲ ኤርትራን ኢትዮጵያን ናይታ ሃገር ዝለዓለ ኒሻን ዛይድ ሸሊማቶም። ንምሉእ ዓወት ናይቲ ዝምድና ከም እትሰርሕ ድማ ኣረጋጊጻ። ንግስነት ስዑዲ ዓረብ እውን ንክልቲኦም መራሕቲ ስለቲ ሃናጺ ተበግሶታቶም ብምምጓስ ዝለዓለ ኒሻን ንጉስ ዓብዱል ዓዚዝ ሸሊማቶም። ኣብቲ ኣጋጣሚ ድማ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ሰነድ ስምምዕ ሰላም፣ ምሕዝነትን ኣጠቓላሊ ምትሕግጋዝን ከቲሞም። ነዚ ኣብ መንጎ ኤርትራን ኢትዮጵያን ዝተበጽሐ ናይ ሰላምን ሰናይ ጉርብትናን ስምምዕ መሰረት ብምግባር ድማ ኣንጻር እቲ ኣብ ኢትዮጵያ ዝጸንሐ ስርዓት ክቃለሱ ዝጸንሑ ሽዱሽተ ኢትዮጵያውያን ምንቅስቓሳትን ውድባትን ቃልሶም ብሰላማዊ መንገዲ ንምቕጻል ምስ መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣብ ኣስመራ ብዝኸተምዎ ናይ ዕርቂ ስምምዕ ናብ ኢትዮጵያ ኣትዮም። እቲ ዝምድና ኢትዮጵያ ኤርትራን ከምኡ ኸዓ ኤርትራ ምስ ካልኦት ሃገራትን ኣብ ቀርኒ ኣፍሪቃ ጽቡቕ ዝምድናታት ጀሚሩ ከም ዝነበረ ኩላህና ንፈልጦ ኢና። ድሕሪኡ ግን መንግስቲ ኤርትራ ክጠፍእ ኣለዎ። መንግስቲ ኤርትራ ክቕየር ኣለዎ። ስርዓት ናቱ እውን ፈጺሙ ክድምሰስ ኣለዎ ዝብል ኣተሓሳስባ ብምግባር ስትራቴጂታት ናታቶም ሓንጺጾም ማለት እዩ። እዚ ኣጀንዳ እዚ ነዊሕ ዝኣመተ እዩ ነይሩ። ኣብ ሓጺር ግዜ ዝውዳእ ከም ዘይምዃኑ እውን ንኹሉ ብሩህ እዩ። ሓደ እቲ ኲናት ምልዓል እዩ። ኲናት ናይ ዶብ ኣምሲልካ ነቲ መንግስቲ ከም ዝቕየርን እቲ ስርዓት ፈጺምካ ከም ዝድምሰስን ምግባር እዩ። እቲ ካልኣይ እውን ብኲናት እንተዘይተኻእለ እውን ብዝያዳ ንምድኻሙን ኣዳኺምካ እውን ከም ዝቕየር ንምግባር እገዳ ምንባር እዩ። እታ ሳልሰይቲ እውን እሱ ዘይከኣል እንተኾይኑ እውን እቶም መንእሰያት ናታቶም ጸንቂቕካ ምውሳድ ዝብል፣ ንፍልሰት ከም ዝኸዱ ምግባር ዝብል ሳልሳይ ስትራቴጂ ነይሩ። እቲ ራብዓይ ስትራቴጂ እውን ብጠቐነ ሰብኣዊ መሰላት ኣምሲልካ ንመንግስቲ ኤርትራ እውን ምቕያር ዝብል ስታይ። እተን መሰረታውያን ኣርባዕተ ስትራቴጂታት ስኢሎም እዮም። በዚ መሰረት ከኣ ንሳቶም ብዝተኻእለ መጠን ን20 ዓመታት ተቓሊሶምና እዮም ማለት እዩ። መንግስቲ ኤርትራን ህዝቢ ኤርትራን ከኣ ነዚ ኩሉ ስትራቴጂታት ከፍሽል ክኢሉ እዩ። እቲ ኤትኒክ ፌደራሊዝም ዝበሃል ስርዓት ናታቶም እውን ፈጺሙ ከም ኮታስ ኣብ ኩሉ ጽልዋ ክህልዎን ኣብ ኩሉ ከኣ ከም ዝዝርጋሕን ንምግባር ክቃለሱ ጸኒሖም እዮም። እዚ ከኣ ተጎሪሻቶም እያ። ስለዚ ምስ ኢትዮጵያ ኣብ ስምምዕ ኣቲና፣ ክልቲኣዊ ስምምዕ ኣቲና ኢና። ስለዚ ብኸመይ መንገዲ ክንምዕብል ከም ንኽእል ከኣ መደባትና ንውጥንን ስትራቴጂና ኮታስ ንሕንጽጽን ኣለና ማለት እዩ። ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ፣ ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ካብ 28 ክሳብ 30 ሓምለ ኣብ ኤርትራ፣ ፕረዚደንት ኢሳያስ ኣፈወርቂ ድማ ብ13ን 14ን ታሕሳስ ኣብ ፈደራላዊት ሪፓብሊክ ሶማልያ ምብጻሕ ፈጺሞም። ከም ኣካል ናይቲ ኣብ 2018 ዝተመዝገበ ዲፕሎማስያዊ ዓወታት፣ ፕረዚደንት መሓመድ ዓብዱላሂ መሓመድ ኣብ ኤርትራ ምብጻሕ ኣብ ዝፈጸመሉ፣ ሃገረ ኤርትራን ሪፓብሊክ ሶማልያን ኣርባዕተ ዓንድታት ዝሓዘ ሓባራዊ ኣዋጅ ሕውነታዊ ምሕዝነትን ኣጠቓላሊ ምትሕግጋዝን ከቲመን እየን። ብመሰረት እዚ፣ ፕረዚደንት ኢሳያስ ኣፈወርቅን ፕረዚደንት መሓመድ ዓብዱላሂ መሓመድን ዝኸተምሉ ሰነድ፣ ኤርትራን ሶማልያን ኣብ መዳያት ፖለቲካ፣ ቁጠባ፣ ማሕበራዊ፣ ባህላዊ፣ ምክልኻልን ጸጥታን ክተሓባበራ፣ ዲፕሎማስያዊ ዝምድና ብምምስራት ኣምባሳደራት ክመዛ፣ ክልተኣዊ ንግዳውን ወፍራውን ዝምድና ከተባብዓን ከዕዝዛን፣ ኣብ መዳያት ትምህርትን ባህልን ምልውዋጥ ክገብራ፣ ከምኡ እውን ዞባዊ ሰላም፣ ምርግጋእን ቁጠባዊ ውህደትን ንምትብባዕን ንምርግጋጽን ብሓደን ብምርድዳእን ክሰርሓ ከም እተሰማምዓ ዝፍለጥ እዩ። ከም መቐጸልታ ናይዚ፣ ፕረዚደንት ኢሳያስ ኣፈወርቂ ዝመርሖ ላዕለዋይ ልኡኽ መንግስቲ ኤርትራ፣ ናብታ ንነዊሕ ዓመታት ብምትእትታውን ውዲታትን ባዕዳውያን ሃገራት ዝተወልዐ ኲናት ክትሳቐ ዝጸንሐት ፈደራላዊት ሪፓብሊክ ሶማልያ በጺሑ እዩ። እዚ ብሓያሎ ናይ ዓለም መራኸቢ ብዙሓን ልዑል ሸፈነ ዝተዋህቦ ምብጻሕ፣ ብቓላት ፕረዚደንት ሶማልያ መሓመድ ዓብዱላሂ መሓመድ ክግለጽ እንከሎ፣ ፕረዚደንት ኢሳያስ ናይ ዞባ ቁጠባዊ ልምዓት ተጣባቒ ከም ምዃኑ መጠን፣ ንቁጠባዊ ልምዓት ናይ ዞባ ከመይ ጌርና ኢና ንትግብሮ? እንታይ እንተገበርና ይሓይሽ ምእንቲ ክንበሃሃልን ውህደት ናይ ዞባ ግብራዊ ንምግባሩ ክንክተሎ ዝግብኣና ሜላታትን መንገድታትን ንምርዳእ እዩ ኣብዚ መጺኡ ዘሎ። ብርግጽ እዚ ኣብ ስትራቴጂያዊ ቦታ ተደኪሉ ዘሎን ደርማስ ዓቕምን ልዕሊ 150 ሚልዮን ህዝቢ ዘለዎን ዞባ ኣብ ውህደት ንምምጻእ ሰናይ ሓሳብ እዩ ነቒሉ። ነዚ ዘሎና ጸጋታት ናይ ሰብን ሃብትን ከመይ ጌርና ንጥቀመሉን ንረብሓሉን ኢልና ነቲ ሓሳብ ተጨባጥን ሓቀኛን ክንገብሮ ተረዳዲእና ብምባል ንኣገዳስነት ዑደት ፕረዚደንት ኢሳያስ ኣብ ፈደራላዊት ሪፓብሊክ ሶማልያ ኣብሪሁ። ባይቶ ጸጥታ ሕቡራት ሃገራት ብዓሎቕ ኣብ ልዕሊ ኤርትራ ንዝተስገደደ ብይናት እገዳ ክለዓል ብምሉእ ድምጺ ክውስን እንከሎ፣ ኤርትራ ድማ ኣባል ባይቶ ሰብኣዊ መሰላት ሕቡራት ሃገራት ኮይና ተመሪጻ። እቲ ን9 ዓመታት ኣብ ክሳድ ህዝቢ ኤርትራ ኣትዩ ዝጸንሐ፣ ንህዝቢ ኤርትራ ኣእዳውን ኣእጋሩን ቀፊድካ ንምንብርካኹን፣ ኩሉ ምንጭታቱ ረጊጥካ ንምጥማይን፣ ብስነ ኣእምሮኣዊ ኲናትን ምስይጣንን ኣደንቂርካ ኣላሽ ንምባሉ ተበይኑ ዝጸንሐ እገዳ ብ14 ሕዳር 2018 ተላዒሉ። The result of the voting as follows. The draft resolution received 15 votes in favor. The draft resolution has been adopted unanimously as Resolution 2444 of 2018. ኣብ ውሽጥን ወጻእን ዝነብር ህዝቢ ኤርትራ ነዚ ንዝሓለፈ 9 ዓመታት ኣብ ክሳዱ ተጻዒኑ ዝጸንሐ ፍጹም ሕጋዊ ይኹን ፖለቲካዊ ባይታን ምኽንያትን ዘይነበሮ እገዳ መዘና ብዘይብሉ ደረጃ ተጸሚሙን ተጻዊሩን ኩሉ ዓይነት ጸለመን ጸቕጥን በዲሁ እዩ ሰጊርዎ። ምልዓል ናይዚ እገዳ እዚ ምዕራፍ ነቲ ንኤርትራ ክሓንቕ ተጻዊዱ ዝነበረ መፈንጠራን ምጅማር ሃዋህው ተስፋን ምዕባለን ኣብ ኤርትራን ዞባናን ብምዃኑ ታሪኻዊ ፍጻሜ እዩ። በዚ ኣጋጣሚ መንግስቲ ኤርትራ ባይቶ ጸጥታ ኪኖ እገዳ ምልዓል ካሕሳውን ተሓታቲ ምዃኑ ብምግላጽ፣ እቲ እገዳ ንኽለዓል ኣበርክቶ ንዝገበሩ ኣዕሩኽ ኤርትራ ምስጋና ኣቕሪቦም። እዚ ከምዚ ኢሉ እንከሎ፣ ኤርትራ ኣባል ናይቲ ጀነቫ ዝመደበሩ ባይቶ ሰብኣዊ መሰላት ውድብ ሕቡራት ሃገራት ኮይና ክተገልግል ብ13 ጥቅምቲ ብሓፈሻዊ ባይቶ ናይቲ ውድብ ተመሪጻ። ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ ከምኡውን ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ኣብ ምድንፋዕን ምድልዳልን ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ዘተኮረ ስሉሳዊ ርክብ ብ5 መስከረም ኣብ ኤርትራ፣ ብ9ን 10ን ሕዳር ድማ ኣብ ኢትዮጵያ ኣካይዶም። ሰላምን ምርግጋእን ናይ ዞባና ቀዳምነት ዝወሃቦን ክትግበር ጥራይ ዘለዎን መስርሕ ብምዃኑ፣ ሰለስቲአን መራሕቲ ሰለስቲአን ሃገራት ሰብኣውን ባህርያውን ጸጋታተን ኣወሃሂደን እንተሰሪሐን፣ መጻኢ ናይዚ ዞባ ብሩህ ከም ዝኸውን ተገንዚቦም። ኣርባዕተ ዓንድታት ዘለዎ ሓባራዊ ኣዋጅ ኣጠቓላሊ ምትሕግጋዝ ድማ ከቲሞም። እቲ ሰነድ ሰለስቲአን ሃገራት ረብሓ ህዝብታተን ብዘውሕስን ዘረጋግጽን መንገዲ ድልዱል ዝምድና ክፈጥራ፣ ኣብ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን መዳያት ክብ ዝበለ ምትሕግጋዝን ጥምረትን ክሃንጻ፣ ኣብ ዝምድናታተን ጥራይ ከይተሓጽራ፣ ንሰላም፣ ጸጥታን ምርግጋእን ዞባ ቀርኒ ኣፍሪቃን ኪንኡን ብሓባር ክሰርሓ፣ ከምኡውን ንትግባረ ናይቲ ነጥብታት ዝከታተል ላዕለዋይ ኮሚተ ክምስርታ ተሰማሚዐን። ቀጻልነት ትግባረ ናይቲ ስምምዕ ንምርግጋጽ ድማ፣ ሰለስቲኦም መራሕቲ ኣብ ባህር ዳር ኢትዮጵያ ኣብ ዘካየድዎ ካልኣይ ናይ ምኽኻር ርክብ፣ ንገስጋስ ናይቲ ኣብ ኣስመራ ዝኸተምዎ ሓባራዊ ኣዋጅ ምሕዝነትን ኣጠቓላሊ ምትሕግጋዝን፣ ከምኡውን ንዕኡ ስዒቡ ዝመጸ ምዕባለታትን ገምጊሞም። እዚ ካልኣይ ርክብ መርኣያ ናይቲ ኣብ ቀርኒ ኣፍሪቃ ተኸሲቱ ዘሎ ታሪኻዊ ምስግጋር ናብ ሰላምን ምትሕብባርን ምዃኑ ድማ በሪሁ። ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ጅቡቲ እስማዒል ዑመር ገለን ብ17 መስከረም ኣብ ጅዳ ስዑዲ ዓረብ ተራኺቦም ዝሓለፈ ምዕራፍ ዓጽዮም ኣብ ነባር ሕውነት ዝተመስረተ ሓድሽ ምዕራፍ ምትሕግጋዛዊ ዝምድና ክኸፍቱ ተሰማሚዖም። 2018 ኣብ ዞባና ዝጸንሐ ግርጭታት ብኹልንትንኡ ክዓርፍ ሓያል ጻዕሪ ዝተኻየደላ ዓመት እያ። ኣብዚ ዞባ ዘለዋ ሃገራት ንሕብረት ክደፍኣ ሓላፍነት ኩለን ብምዃኑ ድማ፣ ፕረዚደንት ኢሳያስ ኣፈወርቂ ምስ ፕረዚደንት ሪፓብሊክ ጅቡቲ እስማዒል ዑመር ገለ ኣብ ጅዳ ስዑዲ ዓረብ ተራኺቦም ናይ ምትሕግጋዝ ዝምድና ክኸፍቱ ተሰማሚዖም። ፕረዚደንት እስማዒል ዑመር ገለ ነቲ ኣቐዲሙ ብሚኒስተራት ጉዳያት ወጻኢ ኤርትራ፣ ኢትዮጵያን ሶማልያን ዝቖመ ናይ ሓባር ላዕለዋይ ኮሚተ ኣብ ቤት ጽሕፈቱ ተቐቢሉ ኣብ ዘዘራረበሉ እዋን፣ ስለቲ ተበግሶ ንፕረዚደንት ኢሳያስ ብምምስጋን፣ ሃገሩ ንዕርቅን ዝምድናታት ናብ ንቡር ንምምላስን ድልውቲ ምዃና ኣረጋጊጹ ነይሩ እዩ። ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት፣ ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ብ18ን 19 ነሓሰ ኣብ ኤርትራ ወግዓዊ ምብጻሕ ፈጺሙ። ደቡብ ሱዳን ነዚ ኣብ ዞባ ዝዕንብብ ዘሎ ናይ ሰላም መስርሕ ክትድግፎን ክትጽንበሮን ተራኣ ክትጻወትን ብዝተገብረላ ዕድመ፣ ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ኣብ ኣስመራ ብምምጻእ ምስ ፕረዚደንት ኢሳያስ ርክብ ኣካይዱ ነይሩ። ክልቲኦም መራሕቲ ኣብ ሃገራት ዞባ ቀርኒ ኣፍሪቃ ተፈጢሩ ዘሎ ምዕባለታት፣ ንዘሎ ዕድላት ኣብ ረብሓ ህዝብታት እቲ ዞባን መጻእቲ ወለዶታትን ንምውዓል፣ ከም መራሕቲ ጥራይ ዘይኮነ፣ ከም ህዝብታት እውን ብሓባር ክሰርሑ፣ ንትግባረኡ ድማ እቲ ርክባት ክቕጽል ተሰማሚዖም። ከም ኣካል ናይቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ መዋእል ሰላምን ምትሕግጋዝን፣ ፕረዚደንት ኢሳያስ ኣፈወርቂ ኣብ ሪፓብሊክ ኬንያን ሪፓብሊክ ግብጽን ናይ ስራሕ ምብጻሕ ኣካይዱ። ኣካል ናይቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ መዋእል ሰላምን ምትሕግጋዝን፣ ፕረዚደንት ኢሳያስ ኣብ ሪፓብሊክ ኬንያ ምስ ፕረዚደንት ኡሁሩ ኬንያታ ኣብ ምድንፋዕ ክልታዊ ዝምድናን ሓባራዊ ኣገዳስነት ዘለዎም ዞባዊ ምዕባለታትን ብምዝታይ፣ ኣብ ኤርትራን ኬንያን ንዘሎ ዓበይቲ ዕድላት ብምግንዛብ፣ ኣብ ጽላታት ንግድን ወፍርን ዝግበር ምትሕግጋዝ ንምዕባይ፣ ከምኡ እውን ኣብ ፈደራላዊት ሪፓብሊክ ሶማልያ ሰላምን ምርግጋእን ንምድንፋዕን ፈደራላዊ መንግስቲ ንምድልዳልን ብሓባር ክሰርሑ ተሰማሚዖም። ፕረዚደንት ኢሳያስ ኣብ ሪፓብሊክ ግብጺ ኣብ ዝገበሮ ዑደት ድማ ምስ ፕረዚደንት ኣልሲሲ ኣብ ምምዕባል ክልተኣዊ ዝምድና፣ ምድንፋዕ ሽርክነታዊ ምትሕግጋዝ ኣብ ዝተፈላለዩ ጽላታት፣ ትግባረ ኣቐዲሞም ምርድዳእ ዝተገብረሎም ዓውድታትን ምንጥጣፍ ሓባራዊ ኮሚተን፣ ከምኡውን ንክልቲአን ሃገራት ኣብ ዘገድሱ ዞባውን ኣህጉራውን ምዕባለታት ሓሳብ ድሕሪ ምልውዋጥ፣ ክልቲኦም መራሕቲ ኣብ ዕደና፣ መስኖኣዊ ሕርሻ፣ ሃብቲ ዓሳን ጸዓትን ካብቶም ብሽርክነት ክስርሓሎም ዝኽእሉ ቀንዲ ጽላታት ምዃኖም ብምርድዳእ፣ ናብ ዝጭበጥ ውጽኢት ንምስግጋር ኣብ ዘኽእል መዳያት ብሰፊሑ ተመያይጦም። ኣገዳስነት ምውህሃድ ክልቲአን ሃገራት ኣብ ዞባውን ኣህጉራውን መድረኻት ብምግንዛብ ድማ ንምዕዛዙ ብዝለዓለ ክስራሕ ተረዳዲኦም። ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ ብ12 ጥቅምቲ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ፈጺሙ። ቀዳማይ ሚኒስተር ሪፓብሊክ ኢጣልያ ጁዘፐ ኮንተ እውን እቲ ኣብ መንጎ ኤርትራን ኢትዮጵያን ኣብ ኣስመራ ዝተኸተመን ንኩነተ ኲናት መኸተምታ ብምግባር ሓድሽ ምዕራፍ ሰላምን ምትሕግጋዝን ዘርሓወን ኣጠቓላሊ ስምምዕ ሰላምን ምሕዝነትን ዮሃንኡ ድሕሪ ምግላጽ፣ ሃገሩ ንትግባረ ናይዚ ስምምዕ ምሉእ ደገፍ ንምግባር ዘለዋ ቅሩብነት ኣረጋጊጹ። ምስ ፕረዚደንት ኢሳያስ ኣፈወርቂ ኣብ ዝገበሮ ርክብ ድማ፣ ኣብ ምሕዳስ ታሪኻዊ ዝምድና ኤርትራን ኢጣልያን፣ ዞባ ቀርኒ ኣፍሪቃ ኣብ ኣገዳስን ትስፉውን መድረኽ ኣብ ዝሰጋገረሉ ዘሎ እዋን ይካየድ ብምህላው ፍሉይነት ከም ዘለዎ ብምግንዛብ፣ ኣብ መንጎ ኢጣልያን ኤርትራን ብፍላይ፣ ኣብ መንጎ ኢጣልያን ሃገራት ቀርኒ ኣፍሪቃን ድማ ብሓፈሻ ብዝግበር ሽርክነታዊ ምትሕግጋዝ ንምድንፍዑ ኣብ ምርድዳእ በጺሖም። ፕረዚደንት ኢሳያስ ኣፈወርቂ ንሚኒስተር ጉዳያት ወጻኢ ስዑድያ፣ ሚኒስተር ጉዳያት ወጻኢ ግብጺ፣ ምክትል ሚኒስተር ጉዳያት ወጻኢ ሩስያ፣ ሚኒስተር ኣህጉራዊ ቁጠባዊ ምትሕግጋዝ ጀርመን፣ ኣብ ሚኒስትሪ ጉዳያት ወጻኢ ኣሜሪካ ንተሓጋጋዚ ጉዳያት ኣፍሪቃ፣ ንምክትል ሚኒስተር ጉዳያት ወጻኢ ሪፓብሊክ ኢጣልያ፣ ልኡኽ ጃፓንን ፕረዚደንት ፊፋን ተቐቢሉ ኣብ ምድንፋዕ ክልተኣዊ ዝምድና ዘተኮረ ዝርርብ ኣካይዱ። ብዘይካዚ ኣብ 2018 ሓያሎ ሚኒስተራትን ወከልቲ ሃገራትን ኣብ ኤርትራ ብምብጻሕ ምስ ፕረዚደንት ኢሳያስ ኣፈወርቂ ብምዝርራብ ሃገራቶም ምስ ኤርትራ ብሽርክነታዊ ኣገባብ ንምስራሕ ዘለወን ቅሩብነት ዝገለጻሉ ዓመት ነይሩ። ሚኒስተር ጉዳያት ወጻኢ ንግስነት ስዑዲ ዓረብ ዓድል ኣልጁቤር ካብ ንጉስ ሳልማን ቢን ዓብዱል ዓዚዝ ናብ ፕረዚደንት ኢሳያስ ዝተላእከ መልእኽቲ ሰናይ ምንዮት ድሕሪ ምብጻሕ፣ ሃገሩ ነዚ ድልዱል ሰረት ዘለዎ ክልተኣዊ ዝምድና ኣብ ዝተፈላለየ መዳያት፣ ብፍላይ ድማ ኣብ ወፍርን ንግድን ናብ ዝበረኸ ደረጃ ክብ ንምባሉ ዘለዋ ድሌትን ድልውነትን ኣረጋጊጾም። ሚኒስተር ጉዳያት ወጻኢ ሪፓብሊክ ግብጺ ኣሰይድ ሳምሕ ሽኩሪ ምስ ፕረዚደንት ኢሳያስ ኣብ ዝገበሮ ርክብ፣ ኣብ ገስጋስ ናይቲ ኣቐዲሙ ኣብ መንጎ ኤርትራን ግብጽን ኣብ ዝተፈላለየ መዳያት ሽርክነታዊ መደባት ንምትግባርን ንምትሕግጋዝን ዝተኸተመ ውዕላት፣ ከምኡውን ኣብ መንጎ ኤርትራን ኢትዮጵያን በቲ ሓደ፣ ኣብ መንጎ ኤርትራ፣ ኢትዮጵያን ሶማልያን ዝተገብረ ስምምዓትን መዳያት ትግባሩን ድማ በቲ ካልእ ሓሳብ ንሓሳብ ተለዋዊጦም። ምክትል ሚኒስተር ጉዳያት ወጻኢ ፈደረሽን ሩስያን ፍሉይ ልኡኽ ፕረዚደንት ፑቲን ኣብ ዞባ ማእከላይ ምብራቕን ሚኻኤል ቦግዳኖቭ እውን ሃገሩ ምስ ሃገራት ቀርኒ ኣፍሪቃ ብሓፈሻ፣ ምስ ኤርትራ ድማ ብፍላይ ንግዳውን ወፍራውን ዝምድና ንምዕባይ ድልውቲ ከም ዘላ ኣረጋጊጹ። ፈደራላዊ ሚኒስተር ኣህጉራዊ ቁጠባዊ ምትሕግጋዝን ልምዓትን ሪፓብሊክ ጀርመን ዶክተር ገርድ ሙለር፣ እዚ ኣብ ዞባ ተፈጢሩ ዘሎ ሃዋህው ንምትሕግጋዝን ምዕባለን ናይ ዞባ ባብ ዘርሑ ከም ዝኸውን ጽኑዕ እምነቱ ብምግላጽ፣ ጀርመን ነዚ ምዕባለታት ብእወታ ንምድራኽ ዘለዋ ቅሩብነት ኣረጋጊጹ። ኣብ ሚኒስትሪ ጉዳያት ወጻኢ ኣሜሪካ ተሓጋጋዚ ጉዳያት ኣፍሪቃ ሚስተር ቲቦር ናጅ ብወገኑ፣ ድልውነት ኣሜሪካ ንምምሕያሽ ዝምድና ምስ ኤርትራ ኣነጺሩ። ፕረዚደንት ኢሳያስን ሚስተር ቲቦር ናጅን ብተወሳኺ፣ ክልቲኤን ሃገራት ስምምዕ ሰላም ኤርትራን ኢትዮጵያን ንምዕዛዝ ብሓባር ክሰርሓ እውን ተረዳዲኦም። ብዘይካዚ፣ ፕረዚደንት ኢሳያስ ኣፈወርቂ ንምክትል ሚኒስተር ጉዳያት ወጻኢ ሪፓብሊክ ኢጣልያ ኤማኑኤላ ደል ረን ምስ ኣዝመቱን ኣውፈርትን ተቐቢሉ ኣብ ዘዘራረበሉ፣ መንግስቲ ኢጣልያን ኢጣልያውያን ኣውፈርትን ኣብ ኤርትራን ሃገራት ዞባ ቀርኒ ኣፍሪቃን ንዘሎ ዓበይቲ ዕድላት ተጠቒሞም፣ ኣብ ትሕተ ቅርጺ፣ ሕርሻ፣ ሃብቲ ዓሳ፣ ምስናዕን ካልኦት ጽላታትን ዓበይቲ ወፍርታት ክገብሩ ዓዲሙ። እዚ ድማ መቐጸልታ ናይቲ ኢጣልያ ኣብ ዞባ ቀርኒ ኣፍሪቃ ዝነበራ ታሪኻዊ ተራ ምዃኑ እውን ፕረዚደንት ኢሳያስ ኣገንዚቦም። ምክትል ሚኒስተር ጉዳያት ወጻኢ ኤማኑኤላ ደልረ ብወገና፣ ኣብ ቀርኒ ኣፍሪቃ ንኢጣልያን ኢጣልያውያን ኣውፈርትን ዝስሕብ ዓበይቲ ዕድላት ወፍሪ ከም ዘሎ ሃገራ ከም እትግንዘብ ብምጥቃስ፣ ኣብዚ ዞባ ዝግበር ወፍሪ ንህዝብታት ናይቲ ዞባ ጥራይ ዘይኮነ፣ እንተላይ ንህዝቢ ኢጣልያ እውን ዓቢ ረብሓ ከም ዘለዎ ገሊጻ። ብስቴት ሚኒስተር ኣብ ሚኒስትሪ ጉዳያት ወጻኢ ሚስተር ማሳሂ ሳሳቶ ዝተመርሐ ልኡኽ ጃፓን እውን ኣብ ኤርትራ ብምብጻሕ፣ ብዛዕባ እቲ ኣብ 2019 ኣብ ዮኮሃማ ጃፓን ዝካየድ ሻብዓይ ኣህጉራዊ ዋዕላ ቶክዮ ንምዕባለ ኣፍሪቃ ማለት ቲካድ ዝምልከት መብርሂ ብምሃብ፣ ንፕረዚደንት ኢሳያስ ኣፈወርቂ ዕድመ ተሳታፍነት ኣቕሪቦም። ፕረዚደንት ኣህጉራዊ ፌደሬሽን ኩዕሶ እግሪ ማለት ፊፋ ጃን ኢንፋንቲኖ ኣብ ኤርትራ ምስ ፕረዚደንት ኢሳያስ ብምርኻብ፣ ማሕበሩ ኣብ ዕቤት ጸወታ ኩዕሶ እግሪ ኤርትራ እጃሙ ከበርክትን ንክልተኣዊ ሽርክነት ክሰርሕን ድሉው ከም ዘሎ ኣረጋጊጹ። ምክትል ዋና ዳይሬክተር ኣቶ ደረጀ ወርዶፋ ዝመርሖ ላዕለዋይ ጉጅለ ልኡኽ ማዕከን ህዝቢ ሕቡራት ሃገራት ምስ ሚኒስተራት፣ ሓለፍቲ ማሕበራትን ኮሌጃትን ተራኺቡ፣ ኣብ ሓባራዊ ኣገዳስነት ዘለዎም ዛዕባታትን ገስጋስ ሰላም ኤርትራን ኢትዮጵያን ተርኡ ኣብ ብልጽግና ክልቲኤን ሃገራትን ዞባና ብሓፈሻን ተዘራሪቡ። እዚ ናይ ፒስ፣ ናይ ሰላም ምንቅስቓስ ተጀሚሩ ኣሎ። እዚ ጉዳይ እዚ ጥራይ ኣብዚ ክንዩኡ ዝኸይድ ስለ ዝኾነ፣ ናይ ጅቡቲ ንምእታው፣ ሱዳን እውን ኣብኡ ከም ትኣቱ ንምግባር፣ ደቡብ ሱዳን እውን ኣብኡ ከም ትኣቱ፣ ተንካል ኬንያ እውን ኣብኡ ከም ትኣቱ ንምግባር፣ ቀርኒ ኣፍሪቃ ንገዛእ ርእሳ ከም ሓንቲ ዞባ ወይ ከዓ ንኡስ ዞባ ንበላ፣ ሰላም ዘለዋ ከባቢ ከም ትኸውን ንምግባር ጻዕርታት ንገብር ኣለና ማለት እዩ። እዚ ኣብዚ ከባቢ ምናልባት ቀርኒ ኣፍሪቃ ኢልካ ጥራሕ ትሪኦ፣ ነጺልካ ትሪኦ ጉዳይ ኣይኮነትን። ምስ ቀይሕ ባሕሪ ብምብራቕ ይኹን ብምዕራብ ይኹን ሸነኻት ዘለዋ ሃገራት ኣብ ቀይሕ ባሕርን ከምኡ እውን እዚ ጋልፍ ኦፍ ኤደን ዝበሃል ወሽመጥ ዓደን ዝበሃል ብምሉኡ እዘን ከባቢ ናይዘን ሃገራት ናይዚ ቦታ እዚ ዘለዋ ሃገራት እውን ተመሳሳሊ ዝምድናታት ከም ንገብርን፣ እዘን ተፋሰስ ኒል ዝበሃላ ሃገራት እውን ነንሕድሕደን ዝምድናታተን እውን ዝበለጸ ኮታስ ጸጥታ ሰላም ዘለዎ ክኸውን ምእንታን ኣብዚ እውን ንሕና ተራና ከም ንጻወት ዘሎ ሃብቲ ጸጋ ኣብዚ ከባቢ እዚ ኣዝዩ ዓቢ እዩ። እቲ ዝምድናና ኣብ ነንሕድሕድና ዘሎ ከም ዝምዕብልን ብዝያዳ ኸኣ ወፍሪ ከም ዝህልዎ፣ ንግዲ መንጎ ከም ዝብል፣ ዝተፈላለየ ናይ ቁጠባ ትካላት ከም ዝቀውም ንምግባሩ ኣብዚ ዝኣመተ መደባት ኢና ሒዝና ዘለና፣ ናብዚ ኸኣ ንጓዓዝ ኣለና ማለት እዩ። ኣብዛ ዝተፋነናያ 2018 ዝነበሩ ዓበይቲ ዲፕሎማስያዊ ንጥፈታት እዞም ክትከታተልዎም ዝጸናሕኩም እዮም ነይሮም። ዝኸበርኩም ተዓዘብትና፣ ዓመተ 2019 ዓመተ ልምዓትን ብልጽግናን ክትኮነልና ደጊመ ብምምናይ ንስለ ምክትታልኩም ኣመስግን። ምሳኹም ዝጸናሕኩ ኣርሴማ ኣስመሮም እየ። ሰላም።